ሰላምታና ይብጻሕኩም። ኣብ ዝተፈላለየ ኩርናዓት ዓለም ብምዃን ንመደባት ሲነማ ሰመረ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ቀኒኹም? በቲ ቀጻሊ እነቕርበልኩም ሓጸርቲ ዛንታታት ተዓግቡ ክትህልዉ እናተተስፉና፣ ንሎሚ እውን ከም መቐጸልትኡ ሓንቲ ሓጻር ዛንታ ሒዝናልኩም ቀሪብና ኣሎና። ኣብ ናይ ሎሚ ትሕዝቶና መሪጽናልኩም ዘለና ሓጻር ዛንታ ኮኾብ ዘርእስታ ብዮናስ ደበሳይ ዝተደርሰት ሓጻር ዛንታ እያ ክትከውን። ኣቐዲመ ኮመንት፣ ሼር፣ ላይክ ከምኡ ሳብስክራይብ ምግባር ኣይትረስዑ እናበልኩ ንምሉእ ምስትምቓራ ናብታ ዛንታ የስግረኩም። እታ ምሸት ከምታ ዝሓለፈት ናይ መኽሰብ ምሸት ክትኮነለይ እናተተስፈኹ እየ፣ ኣብታ ምሉእ ነብሰይ እኳ ከተርእየኒ ዘይትኽእል ቬትሮ ናይ ኣርማድየይ ብምዃን፣ ንቕርጸይ ኣጉሊሑ ዘርኢ ኣዝዩ ረቂቕን ኣብ ነብሰይ ዝጠብቕን ሓጺር ክዳን ለቢሰ ዝኳሓሓል ዝነበርኩ። እዚ ናይ ኣመንዝርነት ስራሕ ኣዝዩ እኳ ኣጽሊኡንን ነብሰይ ኣፈንፊኑንን እንተነበረ፣ ቁሩብ ነቲ ሕልመይ ከስምር ፍርቂ ዕድመይ ኣወፍየ ዝኣከብክዎ ገንዘብ መወሰኽታ ክኾነኒ ብምባል፣ ነተን ኣብ ቅንያት ሓድሽ ዓመት ዝነበራ ምሸታት መኽሰብ ስለ ዝነበረን ክኸስበለን ብምባል ዝወፍር ዝነበርኩ። ንሰን ክሳብ ዝሓልፋ ክሰርሕ እሞ፣ ድሕሪኡ ነቲ ኣነዋሪ ስራሕ ገዲፈ ብዝኣከብክዎ ገንዘብ ገይረ ሕልመይ ከስምር ዝተመነኹ። ምድላዋተይ ወዲኤ መፍትሕ ቤተይ ኣልዒለ ካብ ቤተይ ክወጽእ እናተበገስኩ፣ ሞባይለይ ስለ ዝተደወለት ካብ ቦርሳይ ኣውጺኤ ብምቕባል ሄሎ በልኩ። ብድሕሪኡ ዝሰማዕክዎ መልእኽቲ ግን ንሕልመይ ዘብንንን ንህላውነተይ ኣብ ፈተና ዘእቱን እዩ ነይሩ። መን ኣልዒሉኒ እውን ኣይፈልጥን። ድሕሪ ዝተወሰነ እዋን ነብሰይ ኣብ ሕክምና መድሃኔ ኣብ ትርኣሰይ ደው ኢሉ ዝረኸብክዋ። ዓባየይ፣ ናይ ቤት ትምህርቲ ሰልዲ ክፈሉ ተባሂልናሲ ሰልዲ ሃብኒ። ዓባየይ ንሳ ትውንኖ ገንዘብ እኳ እንተዘይነበራ፣ ነቦሓጎይ ክትልምነለይ ብምባል እየ ዝበልክዋ። እንተኾነ ዓባየይ ዘረባ ግዲ ጸሊኣ ዘይኣመላ፣ ባዕልኺ በልዮ ኢላትኒ። ዓባየይ ከምዚ ምባላ ግዲ ሓዲስኒ፣ ነገራት ከኸብዱኒ ንመጀመርታ እዋን ተፈሊጡኒ። ምርጫ ስለ ዘይነበረኒ ስክፍታይ ቀቢረ፣ ነቲ ብሰንኪ እዝኑ ብኽንደይ ጋዶ እተስምዖ ኣባሓጎይ ጎረረይ ስሒለ ዓው ብምባልየ ናይ ቤት ትምህርቲ ክህበኒ ዝሓተትክዎ። ኣባሓጎይ እንተስ ከይሰምዓኒ እንተስ ባህ ዘይበሎ ገጹ ጸዊጉ፣ "እንታይ ኢኺ ዝበልኪ?" ክብል እዩ ዝመለሰለይ። እታ ምሸት ኣዝያ ኣጽሊኣትኒ። ቋሕ ኢለ ሰሚለ ዝጥምቶ ስለ ዘይነበረኒ ግን ደጊመ ነባሓጎይ ከስምዖ ጥራይ እዩ ነይሩኒ። ድሕሪ ዝተወሰነ ስቕታ ኣባሓጎይ፣ "ኪዲ ድርርኒ፣ ክሓስበሉ እየ" ስለ ዝበለኒ፣ ዓይኒ ዓይኒ ኣብ ፊተይ ተቐሚጡ ንይምሰል ተለቪዥን ዝርኢ ዝነበረ ወላዲየይ እናረኣኹ ንብዓት ሰዓረኒ። ኣባሓጎይ ንንብዓተይ ርእዩ ኣዝዩ ብምጉሃዩ ናብ ሕቑፍኡ ስሒቡ ብምእታው፣ "እንታይ ኮንኪ ኮኾብ ጓለይ? ይድረር ስለ ዘለኹ እንዳኣለየ እምበር ክህበኪ እንዴ?" እንዳበለ ካብ ጅቡኡ ሰልዲ ኣውጺኡ ብምሃብ ንብዓተይ ደረዘለይ። ኣብታ ህሞት ብዙሕ ስምዒታት እዩ ተሓዋዊሱኒ። ኣባሓጎይን ዓባየይን እንተዘይህልዉ ኣነን ባባን እንታይ ምኾንና? ኣባሓጎይከ ክሳብ መኣስ እዩ ንዝኣኽሉ ደቅን ደቂ ደቁን ክኣሊ? ዝብልን ካልእን ሓሳባት ኣብታ ምሸት ነእምሮይ ከናውጽ የምስዩ። ምኽንያቱ ኣባሓጎይ ኣብዚ ዕድመ እዚ ብዘይካይን ብዘይካቲ ናይ ኣእምሮ ጸገም ዘለዎ ባባን ካልኦት እውን ምሳና ስለ ዘለዉ፣ እሞ ኸኣ ኣብ 80 ዕድሚኡን ዋርድያ እናሰርሐን። ወላዲተይ ንዓይ ምስ ሓረሰት ብህይወት ክትተርፍ ስለ ዘይከኣለት፣ ምስ ዓባየይ ክዓቢ እየ ዓብየ። ወላዲየይ እውን ሞት በዓልቲ ቤቱ ስለ ዝኸበዶ፣ ነዊሕ ከይጸንሐ ናይ ኣእምሮ ጸገም እዩ ገይሩ። ዓባየይን ኣባሓጎይን ከም ቆልዓ ሕድሪ ኡፍ ኡፍ እናበሉ እዮም ኣዕብዮምኒ። እንተኾነ፣ ጾር ናይ ወላዲየይ ተወሲኽዎም ንናብርኦም ኣካቢድናዮ ኢና። ጾሮም በዚ እውን ኣየብቅዐን። ሰላም ጓሎም እውን ብሰንኪ ሕማቕ ጠባያ ካብ ሓዳራ ስለ ዝተፈላለየት፣ ኣብቲ ገዛ ምሳና ክትነብር እያ ጀሚራ። ሰሪሓ እኳ ከይትሕግዞም፣ ቆልዓ ገዲፋ ሂል ሂል ጀሚራ። በቃ፣ ሰብኣይ ፈቲሓ ሰብኣይ ክትደሊ እያ ትውዕል። እቲ ሰልዲ በየን ይረክብ ዘይፍለጥ ሓወቦይ ከኣ እሞ፣ ብዘይካ ሰትዩ ሳሕቲ ገዛ ክኣቱ፣ ኣበይ ይሓድርን ይውዕልን እውን ንፈልጦ ኣይነበረናን። እዚ ኸኣ እቲ ነባሓጎይን ንዓባየይን ካብ ናብራ ምኽባድ ሓሊፉ መዓንጣ ከብዶም ኣሕርር ዘብሎም ነበረ። ዋላ እኳ ዕድመ መፋርቕ ዓሰርተታት በጺሐ እንተነበርኩ፣ ክሳብዛ ኣባሓጎይ ናይ 50 ናቕፋ ናይ ትምህርተይ ትኸብዶ ዕለት ግን፣ እዚ ኩሉ ክብደት ናብራ ብዝግባእ ይርድኣኒ ኣይነበረን። ዋላ ደኣ እዚ ይኹን እምበር፣ ዓብየ ክኽሕሶም ካብ ምሕሳብ ግን ኣዕሪፈ ኣይፈልጥን እየ። እዛ ዕለት ግን፣ ነቲ ድሕሪ ግዜ ክሕግዞም ዝብል ሓሳበይ ኣብ ሓጺር እዋን ንኽፍጽሞ እያ ደፋፊኣትኒ። ብሌን እዩ ሽመይ። ኣባሓጎይ ኮኾብ ኢሉ ስለ ዝጽውዓኒ ግን፣ ብብሌን ዝጽውዓኒ ውሑድ እዩ። ኣነ እውን በታ ኣባሓጎይ ዝጽውዓኒ ክጽዋዕ እዩ ደስ ዝብለኒ። ዕድመይ ዋላ ደኣ 15 ይንበር እምበር፣ ሳላ ሕንቁቕን እሩምን ኣተዓባብያ ዓባየይን ኣባሓጎይን ግን ብትምህርትን ብጉልበትን ኣዝየ ተወንጪፈ። ትምህርቲ ኣዝየ ንፍዕቲ ብምንባረይ፣ ኣብዚ ዕድመ እዚ ዓስራይ ክመሃር እየ ክኢለ። ጉልበተይ እውን እንተኾነ ጓል 20 እዩ ኣምሲሉኒ ዝነበረ። እዚ ከይኮነ ኣይተርፍን እውን ጾር እንዳባሓጎይ ከፋኹስ በዛ ዕለት ዝወሰንኩ። ኣብቲ እዋን ኣብ ጎረቤትና ሳዋ በጺሓ ዝመጸት፣ ስድራኣ ንምሕጋዝ ኣብ ስራሕ ወይተር ትሰርሕ ንዝነበረት ሜላት ዝተባህለት ኣዝየ ዝፈትዋን ዝኣምናን ሰብ፣ ኩሉ ሽግረይ ብምክፋል ስራሕ ከተማጽኣለይ ዝሓተትክዋ። ሜላት ኣዝያ ትግህትን ግድስትን ብምንባራ፣ ኣንጻር እታ ኣነ ዝመሃረሉ ዝነበርኩ ሽፍት እያ ስራሕ ኣማጺኣትለይ። ዋላ ደኣ እንዳባሓጎይ ኣነ ክሰርሕ ኣይቀበልዎ፣ ሓንሳብ ዘንቀልክዎ ሓሳብ ከም ዘይገድፎ ስለ ዝነገርክዎም፣ ትምህርተይ ንኸየቋርጽ ጥራይ እዮም ክምዕዱኒ ጀሚሮም። በዚ ኸኣ ናይ ንግሆ እንዳተምሃርኩ ናይ ምሸት ስራሕ ወይተር ናተይ ኢለ ሒዘዮ። እንተኾነ፣ ሽግር እንዳባሓጎይ በተን ናይ ፍርቂ መዓልቲ ደሞዘይ ዝቃለል ኣይነበረን። ኣብ 11 ክፍሊ ኸኣ ቀዳማይ ሴሚስተር ምስ ወዳእኩ ብኡ ኣቢለ እየ ገዲፈዮ። እንዳባሓጎይ ኣዝዮም እዮም ጊሆም፣ ብዙሕ እውን ለሚኖሙኒ። እንተኾነ፣ እቲ ሓንሳብ ኣብ ኣእምሮይ ገንዘብ ምእካብ ዝብል ሓሳብ ስለ ዝዓብለለ፣ ንኻልእ ዝሰምዕ ኣይነበረን። በዚ ኸኣ ምስ እንዳባሓጎይ ኣብ ኣታኺ ወጻኽን ምርጋምን በጺሕና። ዕድሚኦም እዩ ከምኡ ዘብሎም ዘሎ ብምባል ብዙሕ እኳ ሸለል ክብሎም እንተፈተንኩ፣ ኣማሲኡስ ገዲፈዮም ክወጽእ እየ ወሲነ። ዕድሚኦም ዘይኮነ ኸኣ፣ ዕድመይ እዩ ንዝኾነ ምምዝዛንን ምስትውዓልን ከሊኡኒ ዝነበረ። እቲ ኣዝዩ ፍርዙን ኣካላተይ ምስቲ ብሩህ ሕብሪ ቆርበተይን ፈጣሪ ዝዓደለኒ ጽባቐን ከኣ ኣብ ዓይኒ ብዙሓት ንኽወድቕ ገዲዱኒ እዩ። እዚ ዕድል እዚ እዩ ካልእ ዘይተበርበረ ገንዘብ ክግሕጥ ከም ዝኽእል ዘበሰረኒ። ነዊሕ ከይሰጎምኩ ኸኣ ኣወዳት ከማርጽን ሰብ ስቡሕ ጁባ ክሃድንን ዝጀመርኩ። ሳላ ውልዶ ኣካለይ እውን ዝሰኣንክዎ ኣይነበረን። ኣዝያ ህብብትን ዓማዊል ዝበዝሕዋን ክበሃል ጀሚረ። ኣብ ሓጺር እዋን ስመይ ክልዕልን ሰልዲ ክእክብን ክኢለ እየ። እንተኾነ ኣብቲ ፈለማ ኣብ ክንዲ ስመይ እታ ኣመንዝራ ክበሃል ምስ ጀመርኩ፣ መሬት ከም ኣፍ ዑንቂ እያ ጸቢባትኒ። እንተኾነ ሕጂ እውን እቲ ሰሪሐ ንእንዳባሓጎይ ዝኣክል ገንዘብ ሒዘሎም ክምለስ እየ ንዝብል ሓሳበይ ግን ከኳልፈኒ ኣይከኣለን። ዋላ ደኣ እንዳባሓጎይ ብጓሂ ሓሪሮም ዓኽጡፍ እንተበሉኒ፣ ኣነ ግን ስለኦምን ነቲ ብድሕሪኦም ኣላይ ዘይብሎም ኣቦይን ክብል ይገብሮ ስለ ዝነበርኩ፣ ንዝስምዓኒ ዝነበረ ቃንዛ በዚ ዕላማ እዚ እየ ዝድብሶ ነይረ። ከምዚ ኢለ ንኸባቢ 3 ዓመት ምስ ሰራሕኩ፣ ንዝያዳ ሰልዲ ክረክብ ብምባል ነስመራ ክድይብ ዝወሰንኩ። ነስመራ ኣብ ዝደየብኩሉ ብዙሕ እኳ እንተዘይከበደኒ፣ ከም ናይ ማሳዋ ቀሊል ህይወት ግን ኣይነበረን። በዚ ኮይኑ በቲ ግን ዕላማይ ኣብ መፈጸምትኡ ንምብጻሕ ጉያይ ኣየቋረጽኩን። ኣብ ሓጺር ግዜ ኸኣ ገዛይ ፈልየ ብወግዒ ዓማዊል ኣጥርየ። በዚ ኸኣ ልዕሊ እቲ ደገ ወጺኤ ዝሰርሖ ኣብ ቤተይ ብምዃን ናይ ገዛይን ናይ ነብሰይን እንዳኽፈልኩ ድርብ መኽሰብ ክረክብ ዝኸኣልኩ። ህይወት ብኸምዚ እንዳተጓዕዘት ከኣ ሓደ ምሸት ካብ ኩሉ ከዕርፍ ብምባል ኣብ ገዛይ ብምምሳይ ሳዕረይ ነሳኒሰ ዕምባባይ ገይረ ሽምዓይ ወሊዐ ቡነይ ቆልየ እናሰተኹ ፈናጅል ዝለቕለቕኩሉ ማይ ንደገ ገጸይ ጨብ ብምባለይ ሃንደበት ንዘይረኣኽዎ ጎበዝ ዝገጨኩ። እውይ ይቕሬታ፣ ኣየስተውዓልኩን ኮይነ እየ ክብል ስንብድ ኢለ ንዝጸየቕክዎ ክዳኑ ክደርዝ ዝፈተንኩ። ደሓን ጸገም የብሉን። እንቋዕ ዘይቲ ወይ ውዑይ ሓዊ ኮነ። ግዳ እዚ ኣፍ ደገኺ ኣውራ መንገዲ እንድዩ፣ ጥንቅቕ ኢልኪ እንተኸዓኺ ንዓኺ ክሓይሽ እዩ። ህድእ ኢሉ ፍሽኽታ ሓዊሱ እዩ ዝዛረበኒ ነይሩ። ትዕግስቱን ህድኣቱን ኣግሪሙኒ ቀው ኢለ ድሕሪ ምጥማት ምሳይ ኣትዩ ቡን ክሰቲ ኣትሪረ ለመንክዎ። ሓጺር ግዜ ስለ ዘለኒ ኣወል እንተኾይና ሰትየ ክኸይድ ይኽእል እየ። ሕሳብ ከይትብልኒ ግን ሰልዲ የብለይን። ብምባል ፍሽኽ በለኒ። ኩለንትንኡ ማሪኹኒ። ጸገም የለን ብምባል መሪሐዮ ናብ ቤተይ ኣተኹ። ኣብታ ኣብ ፊተይ ዝነበረት ሳሎን ኮፍ ብምባል ከኣ ንብሙሉኣታ ጸባብ ቤተይ ብዓይኑ ድሕሪ ምዛር፣ "ጽብቕቲ ቤተ መዘክር እያ ዘላትኪ" ክብል እዩ ነታ ኣብ ፈቐዶ ኣንጎሎ ሰቒለዮ ዝነበርኩ ናይ ቅድም ኣሳእል ማሳዋን ኣስመራን ርእዩ ዝተዋዘየኒ። መድሃኔ እዩ ስሙ። ቀይሕ፣ ማእከላይ ቁመት ዝውንን፣ ኣዝዩ ድልዱል ሰብነት ዘለዎ በዓል ተሃራፊ ኮኾብ እዩ ኸኣ። መድሃኔ ዋላ እኳ ሰለስተ ዓሰርተ ጥራይ ይግበር፣ ኣተሓሳስብኡስ ናይ ዓበይትን ውርሱያቱን እዩ። መድሃኔ ዋላ ደኣ ካብ ኣዝዮም ርኹባት ስድራ ይንበር እምበር፣ ንሃብቲ ስድርኡ ከም ዘይናቱ ርእዩ፣ ወትሩ ምስቲ ዘፍቅሮ ሞያ ችክሊስታን ንጥዕንኡ ዝሃንጽ ኣካላዊ ምንቅስቓስን እዩ ዝነብር። ንህይወቱ ብስራሕ ዝቖረነ ብምንባሩ ኸኣ ንንእስነት ከስተማቕር ኣይመረጸን። ብዙሕ ከንቱ ዝባኽን ግዜ እውን ኣይነበሮን። እንተኾነ፣ ድሕሪ እታ ናይ ሌላና ዕለት፣ ካብተን ንዕረፍቱ ዝውፍየን ግዜ የማቕለኒ ብምንባሩ፣ ጽቡቕ ክንወሃሃድ ኢና ጀሚርና። ኣነ እውን እንተኾነ፣ ስለምንታይ ኣይርድኣንን፣ ዋላ ኣብቲ ስራሕ ክወፍረሉ ዝግብኣኒ ግዜ፣ ንራኸብ እንተኢልኒ፣ ዝገደፍኩ ገዲፈ ናብኡ እየ ክኸይድ ጀሚረ። በዚ ኸኣ ርክብ ክልቴና እናበዝሐን እናዓበየን ዝመጸ። መዳ ንሕሉፈይ ብቕልዕና ምስ ኣዕለልክዎ፣ ካብ ካልእ እዋን ንላዕሊ'ዩ ቅርበቱ ኣሳይዱለይ። ካብዚ ስራሕ ንኽወጽእ ከኣ ብዙሕ እዩ ጽዒሩለይ። እንተኾነ ኣነ ግን ክበጽሖ ዝደለኹ ዓቐን ገንዘብ ዘይበጻሕክዎ ብምንባረይ ብቐሊሉ ክሰምዖ ኣይከኣልኩን። በዚ ኸኣ ምስ መዳ ሳሕቲ ክንጎራፈጥ ጀሚርና። መዳ ግን ካብ ልቡ ይጭክነለይ ብዘይምንባሩ፣ ካብዚ ህይወት እንተ ደኣ ወጽየ፣ ምሳይ ክነብር ድልየት ከም ዘለዎ እዩ ነጊርኒ ነይሩ። ኣነ ግን ዋላ ደኣ ካብ ልበይ ይፍተዎ እምበር፣ ምስ ጽዩፍ ባህርያተይ ንሓደ እርኑብን ሕያዋይን ሰብ ከራኽስ ምርጫይ ብዘይምንባሩ፣ ቀልጢፈ ክሰምዖ ኣይከኣልኩን። መዳ ግን ብልቦንኡ ነተሓሳስባይ ከዕሪ ነዊሕ እዩ ጽዒሩ። እንተኾነ ንስለ ዕላማይ ክብል ክሕግዞ ብዘይምኽኣለይ ንመዳ ክኸስሮ እየ ክኢለ። በዚ ኸኣ ምስ ገበታ ፍቕረይ ካብ መዳ ዕረ እንዳጠዓመኒ ተፈለኹ። ምፍልላይ ምስ መዳይ ኣመና ስለ ዝኸበደኒ፣ ንዝተወሰነ ግዜ ካብ ስርሐይ ክቦክር ክኢለ እየ። ንስለ ዕላማይ ክብል ክብረተይን ፍቕረይን ይሸይጥ ብምንባረይ ግን፣ እንተወሓደ ንዕላማይ ከስምር ክቃለስ ነይሩኒ እዩ። በዚ ኸኣ፣ ነእምሮይ ኣነቓቒሐ፣ ንዕላምኡ ኣዘኻኺረ ናብ ስርሐይ ተመለስኩ። እንተኾነ ድሕሪ ምስ መዳም ምፍልላየይ ዓማዊለይ ውሑዳትን ሰኺሮም ሰልዶም ደርብዮም ዝድቁስን ጥራይ እዮም በዚሖሙኒ። ገዛይ ናብ መዕርፎ ኣጋይሽ እያ ተቐይራ። እዚ እንዳኾነ እውን ዝገድፉለይ ዝነበሩ ቲፕ ልዕሊ እቲ ዝእዝዞም ዝነበርኩ ሕሳብ ብምንባሩ፣ ክበጽሖ ዝደሊ ዝነበርኩ መጠን ገንዘብ ኣብ ውሽጢ ሓጺር ግዜ በጺሐዮ። እዚ ዓመት ድሕሪ ምስ መዳ ምፍልላይና እዩ ዝኸውን ዘሎ። ሓሳበይ ሰሚሩለይ ከኣ ክበጽሖ ዝመደብኩ ኣታዊ ብምብጽሐይ ሓጎሰይ ጥርዚ በጺሑ። ንእንዳ ኣባሓጎይ ዝኽሕሰሉን ስመይ ዝቕይረሉን ግዜ ዝበጽሐ ኮይኑ ስለ ዝተሰምዓኒ ከኣ እሞ፣ ሕጂ ብቓላት ክገልጾ ዘይክእል ፍስሃ እዩ ወሪሩኒ። እንተኾነ ቅንያት ሓድሽ ዓመት ስለ ዝነበረ፣ ነተን ዓመታት ብኽቡር ኣታዊኤን ዘሳልያኒ ክልተ ኣዋርሕ ከም ወትሩ ብናተን መኽሰብ ኣቢለ እየ ሕማቕ ታሪኸይ ክዛዝም ዝመረጽኩ። በዚ እየ ኸኣ ነቲ ክሳብ እዛ ሰዓት እዚኣ ዘይፈረሰ ስሩዕ ተኽሊ ሰብነተይን ዘይሃሰሰ ምጩው ፍረ ገጸይን ኣመላኺዐ ካብ ቤተይ እናወጻኹ ሞባይለይ ዝተደወለት። ሄሎ፣ ሰላም፣ ብሌን ዶ ትኾኒ? እወ ብሌን እየ፣ መን ክብል? ይቕሬታ ብሌን፣ ኣባሓጎኺ ዓሪፎም ኣለዉ። እታ ዝደወለት ትዛረብ ነይራ። ኣነ ግን ድሮ ሞባይለይ ደርብየ ብምንባረይ ይሰምዓ ኣይነበርኩን። ድሕሪ ዝተወሰነ ሰዓታት እየ እውን ንነብሰይ ኣብ ሆስፒታል ረኺበያ። እንተኾነ ንነብሰይ ልዕሊ ካልእ እዋን ጸሊኤያ ብምንባረይ፣ ሞት ኣባሓጎይ ሞተይ ክኾነለይ ተመንየ። ሰኣን ሓንቲ ዓመት መዳይ ከሲረዮ። ሰኣን ክልተ ወርሒ ኣባሓጎይ ክኸስርኸ ከመይ ዘይጸልኣ? መዳይ ብኸመይ ፈሊጡ ኣይፈልጥን፣ ኣብቲ ራእሰይ ኮይኑ ብመታልሐ ንዝወርድ ዝነበረ ውዑይ ንብዓተይ ይደርዘለይ ብምንባሩ ግን ካብ ሞት ምህላው ዝመረጽኩሉ ህሞት እዩ ነይሩ። ንመዳይ ደፊረ ክሪኦ ብዘይምኽኣለይ ግን ገጸይ ጠዊኤ ዳህሳስ ናይ ኣእዳዉ ዘስተማቕር ነይረ። ሃንደበት ዝሰማዕክዎ ድምጺ ግን ገጸይ ጠውየ ገጽ ብዙሓት ሰባት ከም ዝርኢ እዩ ገይሩኒ። ከመይ ኣምሲኺ ኮኾብ ጓለይ? እዚ ኣጸዋውዓ ምስ ቃንኡ ናይ ኣባሓጎይ እዩ። ግን ከኣ ኣባሓጎይ ዓሪፉ እዩ። ኢለ ገጸይ ኣብ ዝጠወኽሉ ንምእማኑ ዘሸግር ትርኢት እየ ርእየ። ኣባሓጎይ ምስ ዓባየይን ምስ ባባን ደው ኢሉ ርእየኸ ከመይ ኢለ ክኣምን? ብኸመይ ካብቲ ዝነበርክዎ ዓራት ወሪደ ፈጺሙ ኣይተረድኣንን። ኣብ እግሪ ኣባሓጎይን ዓባየይን ብምውዳቕ ፍግም ዝበልኩ። ኣባሓጎይ ብኽልተ መናኹበይ ደጊፉ ብምትንሳእ፣ "ኣጆኺ ኮኾብ ጓለይ፣ ኣይትደፍኢ። ዘይሽግርና ኢና ኣብዚ ወዲቕኪ። ሕጂ ኸኣ ንስኺ ዘይኮንኪ ንሕና ኢና ንድፍኣልኪ" ኢሉ ድንን ክብል ብኽሳዱ ሓኒቐ ኣትሪረ ብምሕቋፍ ዝርንዛሕ ንብዓተይ ዘፍሰስኩ። "ንዕባ ንዓና ኸኣ ሰላም በልና" ብምባል መዳ ካብቲ ዝነበርክዎ ሕቕፎ ኣባሓጎይ ገላገለኒ። መንፈሰይ ረጊኡ። ሞት ኣባሓጎይ ዝተመነየ ግን መን ምዃኑ ኣብ ዝሓተትክዎ ግን ዘይተጸበኽዎ መልሲ እየ ረኺበ። ነዚ ኩሉ ዓመት መመላእታ ዝቐጸለ ድራማ ዝሃንደሰ መዳ እዩ ነይሩ። ሳላ መዳ ብቕልል ዝበለ መንገዲ ምስ እንዳ ኣባሓጎይ ተሳንየ። ሳልኡ ዝደልዮ ገንዘብ ረኺበ። ሳልኡ ክብረይ መሊሰ።